ሰለስተ ተሕሳስ 2020 ኣብ ውሽጥን ኣብ ደገን ኤርትራ ኩንኩም ንመደባትና ክትከታተሉ ምሳና ሓቢርኩም ዘለኹም ክቡራት ተኸታተልትና ዕዙዝ ሰላምተና ካብዚ ካብ ከተማ ኑረምበርግ ጀርመን ይብፃሕኩም። ምሳኹም ዘለኹ ዘካርያስ ክብሪ ኣቤ። መደብና ሕጂ ይጅምራሎ። ሰናይ ምክትታል። ጊሰን ኣብ ዝተባህለት ጀርመናዊት ከተማ ሓደ ኤርትራዊ ብዘይ ዝኾነ ይኹን ምኽንያት ኣብ ልዕሊ ሰለስተ ሰባት መጥቃዕ ተፈፂሙ ክትብል ቨተራወር ዝተባህለት ጋዜጣት ከባቢ ፅሒፋ። እቲ ግለሰብ ንፈለማ እዋን ኣብ ዓመት 2019 ንሓደ ተማሃራይ ኣብ ኣውቶቡስ ቁፅሪ ሓደ ኣጥቂዕዎ። ኣብ ዝሓለፈ ወርሒ ሰነ ከዓ ንሓንቲ ጓል 17 ዓመት ኣእማን ብምድርባይ ሓደጋ ከብፀሓላ ፈቲኑ። ድሕሪ እቲ ፍፃሜ ሓደ ሰሙን ፀኒሑ እውን ንሓንቲ ሰበይቲ ኣብ ጎደና ረኺቡ ድሕሪ ምሕናቑ ናብ ፅርግያ ደፊኡ ናብ ሓንቲ መኪና ክእትዋ ፈቲኑ። ይኹን እምበር እቲ መራሕ መኪና ነታ ሰበይቲ ኣቐዲሙ ስለ ዝረኣያ ንኸይረግፃ ተዓፃፂፉዎ ሓሊፉ። እዚ ኤርትራዊ ምዃኑ ዝተነግረሉ ስደተኛ ኣብተን ኩለን ዝፈፀመን ገበናት ብሰንኪ ዘለዎ ፓራኖያ ሲሾፍሬንያ ዝተባህለ ናይ ኣእምሮ ሕማም ዝብገስ ምዃኑ ተፈሊጡሎ። እዚ ወዲ 25 ዓመት ስደተኛ ስለምንታይ ከምዚ ዓይነት ተግባራት ፈፂምካ ተባሂሉ ኣብ ዝተሓተተሉ ነቲ ኩሉ ዝገበርክዎ ሕማቅ ነገራት ተሓታቲት ድንግል ማርያም እያ። ነዚ ገበናት ክፍፅምን ከለኹ ከዓ ኣካላተይ ሰይጣን እዩ ተቋጻጺርዎ ነይሩ ክብል መሊሱ። ንሱ ሎሚ በቲ እቶም ግዳያት ዝሃብዎ ሓበሬታ መሰረት ብስእሉ ተለልዩ ኣብ ትሕቲ ቀይዲ ድሕሪ ምእታዉ ናብ ሓደ ናይ ስነ ኣእምሮ ሕክምና ተወሲዱሎ። ካብተን መጥቃዕቲ ዝወረደን ክልተ ግዳያት እቲ ሓንቲ በቲ ኣብ ልዕሊኣ ዝወረደ ነገር ኣብ ጥዕና ዝኾነ ፅልዋ እኳ እንተዘይሕደረላ እታ ጓል 28 ዓመት ዝኾነት ካልአይቲ ግዳይ ግን ካብታ ግዳይ ዝኾነትላ ናይ መጥቃዕቲ መዓልቲ ኣትሒዛ ብሕማም ፍርሒ ትሳቐ ከም ዘላ ገሊፃ። ንሳ ንዘለዋ ፍርሒ ክተረድእ እንከላ ካብ ገዛ ወፂ ኣብ ጎደና ሓያሎ ሰባት እንተደኣ ርእየ ካብ ፍርሒ ዝተላዕለ ቀልጢፈ እየ ንገዛይ ዝምለስ ኢላ። እቲ ኤርትራዊ ስደተኛ ኣብቲ ናይ ቤት ፍርዲ ቆፀራት ተረኺቡ ነቲ ብዛዕባኡ ዝተፈፀመ ገበናት ክዝርዝር እንከሎ ብዙሕ ኣቓልቦ ይህበሉ ይነበረን። እናሻዕ ንላዕሊ ገፁ ናብቲ ናይ ቤት ፍርዲ መናድቕ ቀው ኢሉ ገለ ነገር ይዕዘብ ከም ዘሎ ብዘምስል ዓይነት ኣጠማምታ ይምሰጥ ነይሩ። እቲ ንዕኡ ዝረኣዮ ዝነበረ ነገር ግን ነቶም ኣብቲ ቤት ፍርዲ ዝነበሩ ካልኦት ሰባት ዝረኣዮም ነገር ኣይነበረን። እቲ ኣብ ዓመት 2015 ናብ ጀርመን ከም ዝኣተወ ዝተነገረሉ ኤርትራዊ ስደተኛ ቋንቋ ጀርመን ክምሃር ኣዝዩ ከቢድዎ ምንባሩ እታ ተሓጋጋዚቱ ዝነበረ ሰራሕተኛ ትገልጽ። ንሳ ብዛዕባኡ ወሲኻ ክትዛረብን ከላ ምስ ዝኾነ ሰብ ርክብ ኣይነበሮን፣ ዘየለ ነገር ይኣምን፣ ከምኡ ውን ሕማሙ ተወሲኽዎ ኣብ ሕብረተሰብ ጀርመን ተሳትፎ ክገብር ይሽገር ነይሩ ኢላ። ናይዚ ስደተኛ ሓኪም ዝኾነ ዶክተር ቶቢያስ ብወገኑ ሕማም ናይዚ ስደተኛ ናብ ጀርመን እቲ ምስ በለ ከም ዝጀመሮን ኣብ ዝሓለፈ መስከረም ከዓ ንፈለማ እዋን ናብ ናይ ስነ ኣእምሮ ሕክምና ከም ዝኣተወን ኣረዲዩ። ክቡራት ተኸታተልቲ መስትያት ቤትና፣ ከምዚ ዝኣመሰለ ናይ ኣእምሮ ሕማም ብተደጋጋሚ ኣብ ኤርትራውያን ስደተኛታት ተራእዩን ከቢድ ሳዕቤናትን ክፈጥር ከም ዝፀንሐ በብ እዋኑ ክግለፅ ፀኒሑ እዩ። ከምዚ ዝከር ዝሓለፈ ዓመት እውን ብተመሳሳሊ ሓደ ኤርትራዊ ካብ ከምዚ ዝዓይነቱ ናይ ስነ ኣእምሮ ሕማም ተበጊሱ ኣደን ወድን ኣብ ማእከላይ መዕርፎ ባቡር ምድሪ ከተማ ፍራንክፈርት ጀርመን ብሃንደበት ናብ ባቡር ደርቢዎም ነይሩ እዩ። በቲ ኣጋጣሚ እቲ ቆልዓ ክመውት እንከሎ እቲ ኣደ ብሂወት ተሪፈ እያ። በዚ መሰረት ኣብ ቀረባ መስትያት ቤትና ጠንቅን ኣመዓባብላን ናይዚ ከምዚ ዝኣመሰለ ሕማም እንታይ ከም ዝኾነ ንሰብ ሞያ ጥዕና ኣዲማ ከተዘራርብ ከም መደብ ሒዛቶላ። ኣብ ዝተፈላለያ ከተማታት ጀርመን ብከምዚ ዓይነት ሕማም ኣእምሮ ዝሳቀዩ ኤርትራውያን እውን ናበይ ከይዶም ሓገዛት ክረኽቡ ከም ዝኽእሉ ዝሕብር መደብ ክንሰርሕ ኢና። ሕማም ስነ ኣእምሮ ከም ኩሉ ዓይነት ሕማማት ኣብ ዝኾነ ሰብ ክኽሰት ዝኽእል ስለ ዝኾነ ከዓ ክንሓብኦን ክንሓፍረሉን ኣይግብአን። ኣብ ግዜኡ መድሃኒት ምውሳድን ሓገዝ ምሕታትን ካብ ክስዕብ ዝኽእል ገበናት ከድሕነና ስለ ዝኽእል ቀልጢፍና ስጉምቲ ክንወስድ ይግብአና። ናብ ካልእ ኣርእስቲ ምስ እንሰገር ክቡራት ተኸታተልትና፣ እቲ ነዛ ሒዝናያ ዘለና ዓመት ኣብ ምጅመራ ናብ ዓለምና ዝተላፍዐ ሕማም ኮሮና ቫይረስ ኣብዘን ዝሓለፈ ኣዋርሕ ናይ 2020 ንሚልዮናት ሰባት ግዳይ ሞትን ሕማምን ድሕሪ ምግባሩ ንሓያሎ ሃገራት ከዓ ኣደዳ ቁጠባዊ ውድቀት ኣብፅሕዎን እዩ። ሓካይምን ተመራመርትን ዓለምና ነቲ ቫይረስ ዝኸውን መድሃኒትን ክታበትን ክረኽቡ ክሳብ ሎሚ ኣብ ከቢድ ዕዮ ተፀሚዶም ድሕሪ ምፅናሕ ከዓ እንሆ ነቲ ቫይረስ ዝበቅዕ ሓድሽ ክታበት ከም ዘሎ ንዓለም ሓቢሮም ኣለው። እቲ ክታበት ብዝቐልጠፈ ክጅምር ክስራሓሉ ድሕሪ ምፅናሕ ከዓ ዓባይ ብሪጣንያ
نتحدش كتابت عب هزبا عب تقمخ وعل فقاد هبالا ناي جرمن ناي تعنا منستر نزا عملكتو ناي أوروبا حفرات زملكتو أكال نتختابت عب أوروبا نهزب كوهاب كالتيفو وسانخ حلف تقوي علا عب هاقرات أوروبا كم ناي كورونا كتابت كقلقل فقاد كوهابوت حتي تزولونا كتابت عينت عب جرمن زفري بايون تيكن عب أمريكا زفري ፊዘርን ሞደርናን ዝተባህሉ ዓይነት ክታበታት እዮም ካብ ህዝቢ ጀርመን እቶም 53 ሚታዊት እቲ ክታበት ኣብ ስራሕ ምስ ዋዕለ ብቕፅበት ክኽተቡ ተዳልዮም ከም ዘለዉ ዝሓበሩ ክኾኑ ከለዉ እቶም 43 ሚታዊት ግን ቁሩብ ተፀቢና ውፅኢቱ ርኢና ኢና ክንክተብ ንደሊ ኢሎም ኣለዉ እቶም ዝተረፉ ውሕዳት ሚታዊት ከዓ ክኽተቡ ዘይደሊ ምዃኖም ተገሊጹ ኣሎ ኣብ ጀርመን እቲ ክታበት ምናልባት እውን ኣብዚ ሒዝናዮ ዘለና ወርሒ ክጅመር ዓብዪ ተኽእሎ ኣሎ ዝበለ ሚኒስተር ጥዕና ንኹሉ ግን ብሓደ እዋን ክንከትብ ዘይከኣል ስለ ዝኾነ ፈለማ ንኽታበት ፍቓድ ዝወሃቦም እቶም ሕዱር ሕማማት ከም ሕማም ሽኮር ደም ብዝሒ ናይ ሳንቡኡን ኣዝማን ፀገማት ዘለዎም ክኾኑ ከለዉ እቶም ኣብ ጥዕናዊ መዳይ ኣብ ስራሕ ዝርከቡ ሰባት እውን ካብቶም ብቐዳምነት ዝኽተቡ ምዃኖም ገሊጹ ኣሎ ጀርመን ኣብ ሓፂር እዋን ህዝባ ክታበት ንኽረክብ ዝተፈላለዩ መኽተቢ ንቑጣታት ሓሰው ክትብል ድሕሪ ምፅንሓ ሕጂ ግን ኣብ ስታድዮማትን ናይ ኤግዚቢሽን ኣዳራሻትን ከም ናይ ክታበት ንቑጣ ሓርያ ኩሉ ምድላዋታ ወዲኣ ንፍቓድ ናይቲ መድሃኒ ጥራሕ ኣብ ምፅባይ ትርከባላ ጀርመን ኣብ ዓለም ካብተን ንሕማም ኮሮና ቫይረስ ብፅቡቕ ዝመከታን ኣብ ቁጠባዊ ዕንወትን ብድሓን ዝተገላገላ ሃገራት ብቐዳምነት ዝስራዕ እኳ እንተኾነት ሎሚ ግን እቲ ቫይረስ ዳግም ተመሊስዋ መዓልታዊ ክሳብ 23,000 ዝበፅሕ ሓድሽ መልከፍትን ልዕሊ 400 መዓልታዊ ናይ ሞት ሓደጋን የጋጥማ ብምህላው ነዚ ክታበት ከም ኣማራፂ ክትወስዶ ተገዲዳላ ነዚ ክታበት ኣዝዮም ዝፈርሕዎን ዘይቅበልዎን ወገናት ከም ዘለዉ ዝፍለጥ ኮይኑ ፅቡቕ ነገሩ እቲ ክታበት ግዴታ ኣይኮነን ክታበት ኮሮና ቫይረስ ብፍቓድ ናይ ግለሰባት ዝወሃብ እዩ ክቡራት ተኸታተልትና ንሎሚ ዝበልናዮም መደባት እዚኦም እዮም ነይሮም ጽባሕ ብኻልእ ኣርእስቲ ክንረኸብ ኢና ሰላም